ሰላም ጥዕና ሃበለይ እዚ ናታትኩም ሓደሽትን እዋናውን ሓበሬታት ትረኽብሉ ኪያሾ ቻናል እዩ። ንሎሚ ዕለት 26 ወርሒ 6 2018 ዝበልናዮም ሓደሽቲ ሓበሬታታትን ዜናታትን ሒዝናልኩም ቀሪብና ኣለና። ሰናይ ጻኒሒት። መንገዲ ኣየር ኢትዮጵያ ብሰንኪ ኩናት ማእኸላይ ምብራቕ ሚልዮናት ሲኢኑ ከም ዘሎ ሓቢሩ። ናብ ሕጫጨን ምሰላታትን ዝሰገረ ዳርባ ቃላት ኣስመራን ኣዲስ ኣበባን እንታይ ይመስል ዝብል ሒዝናልኩም ቀሪብና ኣለና። ሰናይ ምክትታል። ዝርዝር ዜና መንገዲ ኣየር ኢትዮጵያ ብሰንኪ ኩናት ማእኸላይ ምብራቕ ሰሙናዊ ልዕሊ 130 ሚልዮን ዶላር ይስእን። ኣሜሪካ እስራኤልን ምስ ኢራን ንዘካየድኦ ዘለዋ ኩናት ስዒቡ መንገዲ ኣየር ኢትዮጵያ ናብ 10 ሃገራት ማእኸላይ ምብራቕ በረራታት ከም ዝሰረዘ ሓቢሩ። እቲ መንገዲ ኣየር ብሰንኪ ኣብ ማእኸላይ ምብራቕ ዝካየድ ዘሎ ኩናት ኣብ ሰሙን ክሳብ 137 ሚልዮን ዶላር ኣታዊ ይስእን ከም ዘሎ እውን ወሲኹ ሓቢሩ። ዋና ፈጻሚ ስራሕ ንግዳዊ ጉዳያት መንገዲ ኣየር ለማ ያዲቻ እቲ ን6 መዓልታት ዝጸንሐ ኩናት ማእኸላይ ምብራቕ ኣብ ልዕሊ እቲ መንገዲ ኣየር ልዑል ጽልዋ ከም ዘሕደረ ገሊጹ። መንገዲ ኣየር ኢትዮጵያ ተጓዓዝትን ኣቑሑትን ናብ ሃገራት ማእኸላይ ምብራቕ የጓዓዕዝ። ቅድሚ ኩናት ማእኸላይ ምብራቕ መንገዲ ኣየር ኢትዮጵያ መዓልታዊ 3 በረራታት ናብ ዱባይ፣ ሓንቲ ድማ ናብ ቫርጃ ኤምራት ዓረብ ይበርር ከም ዝነበረ ይንገር። እቲ ኣብ መዓልቲ 3 ግዜ ናብ እስራኤል፣ 1 ግዜ ናብ ኣቡዳቢ ዝበርር መንገዲ ኣየር ሕጂ መዓልቲ 2 ግዜ ጥራይ ናብ ኦማን ተጓዓዝቲ የመላልስ ኣሎ። በዚ ምክንያት ድማ ብማእኸላይ ገምገም ኣብ መዓልቲ 15 በረራታት ንስርዝ ኣለና ክብል ሓላፊት ንግዳዊ ጉዳያት እቲ ኩባንያ ንቢቢሲ ተዛሪቡ። እዚ ማለት ድማ ኣብ ሰሙን ልዕሊ 101 ናይ ተጓዓዝቲ በረራታት ንስርዝ ኣለና ኢሉ። ብሓፈሻ ናይ ተጓዓዝትን ናይ ጽዕነትን በረራታት ኣስታት 160 በረራታት ክንስርዝ ክንግደድ ኢና ኢሉ። እቲ መንገዲ ኣየር ኣብቲ ዞባ ብዙሓት ተጓዓዝቲ ከም ዘገልግል ዝዛረብ እቲ ሓላፊ ኣብ ሰሙን ካብ 45,000 ክሳብ 50,000 ተጓዓዝቲ የመላልስ። ስለዚ ብመንጸር እቶት ሰፊሕ ጉድኣት ከስዕበልና ኢሉ። እቲ ኩናት እንተቐጺሉ እቲ መንገዲ ኣየር ኣብ ሰሙን ካብ ተጓዓዝቲ ኣስታት 135 ሚልዮን ዶላር ክስእን ምዃኑ ዝገለጸ ለማ ያዲቻ ከምኡ ድማ ኣገልግሎት ጽዕነት ኣስታት 2 ሚልዮን ዶላር ክንስእን ንኽእል ኢና ዝብል ግምት ከም ዘለዎ ወሲኹ ገሊጹ። ብማእኸላይ ገምገም ካብዚ መስመር ካብ 130 ክሳብ 137 ዶላር ክንስእን ንኽእል ኢና ኢሉ። እንተኾነ ኣቶ ለማ ወሲኹ እዚ ማለት መንገዲ ኣየር ኢትዮጵያ ክንድኡ ዝኣክል ክኸስሩ እዩ ማለት ከም ዘይኮነ ሓቢሩ። ኢንዱስትሪ መጓዓዝያ ብኩናት ማእኸላይ ምብራቕ ኣዝዩ ከም ዝተሃሰየ ዝገልጽ እቲ በዓል ስልጣን ብተወሳኺ ሃገራት ማእኸላይ ምብራቕ ዓበይቲ ኣፍረይቲ ነዳዲ ብምዃን ኣብ ዋጋ ነዳዲ ልዑል ጽልዋ ከም ዘለዎ ኣመልኪቱ። ዋጋ ነዳዲ እንተወሲኹ ዝኾነ መንገዲ ኣየር ልዑል ወጻኢ ክሓቶ ምዃኑ፣ እዚ ድማ ነቲ ኢንዱስትሪ ዝጸልዎ ምዃኑን ገሊጹ። ኣሜሪካን እስራኤልን ምስ ኢራን ዘካይድኦ ዘለዋ ኩናት ኣብ ማእኸላይ ምብራቕ ዝካየድ ዘሎ ጉዕዞ ኣየር ብምዝራጉ ብኣማኢት ኣሽሓት ዝቑጸሩ ሰባት ተኣጓጊሎም ይርከቡ። ኣብ ዝቕጽሉ መዓልታት ኣብዘን ሃገራት ማእኸላይ ምብራቕ ዘሎ ኩነታት ክቕየር ምዃኑ ርግጸኛ ኮንካ ምዝራብ ኣይከኣልን ይብሉ ተንተንቲ። ኣብ ዝቕጽሉ መዓልታት ሰሙናትን በረራታትን ምቁራጽ ክቐጽል ከም ዝኽእል ክኢላታት ንኤኤፍፒ ሓቢሮም። ብፍላይ ሃገራት ወሽመጥ ዓረብ ኣብ ልዕሊ ኢራን ሕነን ተፈዴን እቲ ኩናት ክጋደድን ንዓለማዊ በረራታት ክጸልዎን ይኽእል እዩ። ሃገራት ማእኸላይ ምብራቕ ክልል ኣየር እንተዓጼን እቲ ውግእ እንተቐጺሉን ኣብ ወሽመጥ ዓረብ ካብ ናብ ኣውሮጳ፣ ኣፍሪቃን ኤስያን ዝጓዓዙ ሰባት ተወሳኺ ብድሆታት ከጋጥሞም ምዃኑ ይግመት። ናብ ሕጫጨን ምሳሌታትን ዝሰገረ ዳርባ ቃላት ኣስመራን ኣዲስ ኣበባን። ኣብ መንጎ ኣስመራን ኣዲስ ኣበባን ተፈጢሩ ዘሎ ውጥሪ ናብ ወታደራዊ ግጭት ከይዓርግ ኣብቲ ዞባ ዓብይ ሻቕሎት ፈጢሩ ከም ዘሎ ይፍለጥ። ጠንቂ ምትፍናን ክልቲአን ሃገራት ንምግላጽ ሓያሎ ረቑሕታት ክጥቀስ ዝኽእል እኳ እንተኾነ ብቐንዱ ኢትዮጵያ ኣፍ ደገ ቀይሕ ባሕሪ ናይ ምርካብ ምውናን ሉዓላዊ መሰል ከም ዘለዋ ምግላጻ ዘጓህሮ እዩ ዝመስል። ኣብዚ ዝሓለፈ ሒደት ዓመታት መራሕቲ ክልቲአን ሃገራት ብቐጻሊ ተሪር ዳርባ ቃላት ክለዋወጡ ጸኒሖም እዮም። ከምቲ ልሙድ ድማ ኣብ ዝሓለፈ መዓልታት እውን መራሕቲ ኢትዮጵያ ሃገሮም ኣፍ ደገ ባሕሪ ናይ ምምላስ ሕልምን ውጥንን ከም ዘለዎም ከቃልሑ ተሰሚዖም። ፕሬዚዳንት ኢትዮጵያ ታዬ ኣጽቀሥላሴ ብኣጋጣሚ መበል 130 ዓመት ዓወት ዓድዋ ኣብ ኣዲስ ኣበባ ኣብ ዝተኻየደ ስነ ስርዓት ኣብ ዘስምዖ መደረ ሃገሩ ኣፍ ደገ ባሕሪ ንምርካብ እትገብሮ ዘላ ጻዕሪ ዘለኣለማውን ካብ ጉዳይ ሉዓላውነት ዘይፍለን ምዃኑን ተዛሪቡ። ነባርን ዘተኣማምንን ኣፍ ደገ ባሕሪ ናይ ምርካብ መሰልና ካብቲ ሰማዕታት ዓድዋ ብሓላፍነት ኣባና ዘሕድርዎ ናይ ሉዓላውነት እምነት ዘይፍለ እዩ ብምባሉ እቲ ፕሬዚደንት ዝሙግት። ኣብቲ በዓል ተረኺቡ ዝነበረ ኣዛዚ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ብወገኑ ከዳዓት ደቂ ሃገር ምስቶም ግድብ ኣባይ ከይንሃንጽ ኣፍ ደገ ባሕሪ ከይንውሕስን ልምዓት
ከይንጓነፀፍን ዝበህጉ ጸላእቲ ወጊኖም ከይተሓለሉ ይሰርሓሎ ክብል ከሲሱ ሓላፍ ቤት ጽሕፈት ማእኸል ስልጠና ሓይልታት ምክልኻል ጀነራል ይመር መኮነን እውን ኣብ ድሮ በዓል ዓወት ዓድዋን መንእሰያት ኣብ ዝሃቦ መግለጺ ኢትዮጵያ ኣፍ ደገ ባሕሪ ንምርካብ ሰራዊት ተሃገር ዘድሊ መስዋዕትን ምኽፋል ድሉው ምዃኑ ገሊጹ ነይሩ። ነቲ መጠንቀቕታ ዕሽሽ ክትብል ዘይደለየት ኣስመራ ብወገና መግለጽታት መራሕቲ ኢትዮጵያ ንዞባዊ ሰላምን ጸጥታን ሓደገኛ ሳዕቤናት ዘለዋ ምዃኑ ኣጠንቂቓላ። ብወገን ኤርትራ ዝወሃብ ምላሽ ዝበዝሐ እዋን ብመንገዲ ሚኒስተር ዜና ተሃገር እዩ ዝወፅእ። ኣብ ዝተረኽበ ኣጋጣሚ እናተደጋገመ ዝቐርብ ሓደ ቃና ዘለዎ መዝሙር ተመሳሳሊ መርዛምን ዘይሕጋውን ምንዳይ ሉዓላዊ ኣፍ ደገ ባሕሪ እዩ ክብል ሚኒስተር የማነ ገብረ መስቀል ትማሊ ለይቲ ብኤክስ ምላሽ ይበሎ። ፖለቲካዊ ፀወታ ቲያትር ሰልፊ ፓት ሚከን ብልጽግና እናሓደረ ናብ ትርጉም ኣልቦነት ይሰጋገር ኣሎ። እቲ ብሱም ህጹጽ ኣድላይነት ልምዓት ነጺሁን ተሓጺውን ዝቐርብ ዘሎ ጠለብ ዘርኢ ዘየድሊ ግጭትን ዘይምርግጋዕን ምዃኑ የማነ ዝነቅፍ ትማሊ ኣብ ዝወፀ ቃለ ምሕተት ነቲ ጉዳይ ኣፍ ደገ ባሕሪ ካብ 2023 ኣትሒዙ ከም ዛዕባ ናብ ባይቶ ኪንኦን ብምምጻእ ኣጀንዳ ዝገብሮ ቀዳማይ ሚኒስተር ኣብይ ብምስላታት ዝተወንዘፈ ነቐፌታን መጠንቀቕታን ኣብ ልዕሊ ኤርትራ መራሕትን ወርዊሩ ነይሩ። ኣብቲ ንሕወሓት እውን ኣለምሊሙ ዝዓመመ ባጫ ዝተሓወሶ መልሲ ከም ቀደም ከይመስለክን ውሕጅ ከይወስደክን ክብል ግጭት እንተወሊዑ ዘየዳግም ስጉምቲ ክወስድ ምዃኑ ኣሚቱ ህወሓት ምስ ጨና ልምዓት ዘይፈልጡ ግዳማውያን ሓይልታት ወዘልዘል ይብል ኣሎ። ባዕሉ ዝፈጠሮም ጸገማት ከም ሰበብ ተጠቒሙ ድማ ውግእ ይቕስቅስ ኣሎ። ካብ ቃላት ሓሊፉ ናብ ወታደራዊ ምትንኻፍ እንተኣትዩ ግን ከም ቀደም ይመስለክን ውሕጅ ይወስደክን ጥራይ ክብል ዝኽእል ክብል ኣጠንቂቑ። ህወሓት ብመንገዲ ጽምደው ዝተባሃለ ተበግሶ ድሕሪ ደማዊ ኪናት ትግራይ ምስ መንግስቲ ኤርትራ ሓድሽ ርክብን ዝምድናን ኣብ ምምስራት ከም ዝጸንሑ ይፍለጥ። ኣብይ ኣሕመድ ኣብቲ ብ3 መጋቢት 2026 ዝተፈነወ ቃለ መጠየቕ ንመንግስቲ ኤርትራ ሕጂ እውን ብምትኹታኽ ከሲስዎ ሕዚ እውን ኣለኹ እየ ንምባል ውጥም ቅልቅል ይብል ኣሎ። መልእኽተይ ንሰራዊት ኤርትራ ንኹሎም ቀንጠብጠብ ትብል ዳዋ ተምጽኦ ኣለዋ ጥራይ ክብሎም ዝኽእል ኢሉ ኣብ ክፍለ ጥሪ ቃለ ምሕተት ኣካይዱ ዝነበረ ፕሬዚደንት ኢሳያስ እውን ነቲ ብወገን ኣብይ ዝሃቦ መግለጽታት ኣብ ናታቶም ማኣዲ ናይ ቆይቀ ማኣዲ ናይ ሕሶት ማኣዲ ናይ ምድንጋር ክንዕድም የብልናን ስራሕና ክንገብር ክንክእል ኣለና ክብል ምላሽ ሂቡ ነይሩ። ዜና ናትና ኸማን ክጠቕሶ የብሉን ክዛረበሉ ደይበሉ ጉዳይ እዚ እዩ ክብል ብምንኣስ ናብ ከምዚ ዳኣመሰለ ቅልውላው ዘምርሕ ሰብ ሰነፍ ነዳይ ፈራሕ ስሱዕ ጥራይ ኢሉ ነይሩ። መንግስታዊ ማዕኸናት ዜና ክልተአን ሃገራት እውን መቃልሕ ናይቶም መራሕትን ሰበስልጣን ኣብ ምግዋሕ ተጸሚደን ይርከባ። ኣብ ዝቐረባ መዓልታት ጊሒስ ኣብ ክንዲ ትሰግር ትግተር ዝብል ጽሑፍ ኣስቢራ ዝነበረት መንግስታዊት ጋዜጣ ሓዳስ ኤርትራ ብሚኒስተር የማነ ኣብ ኤክስ ንዝወፀ መልእኽቲ ዘቃልሐ ነይሩ። ብወገን አዲስ አበባ እውን ኤርትራ ሕገ መንግስቲ ሃገራዊ ባይቶን ሰልፍታት ዘይብላ ዝፈረሰት ሃገር እያ ዝብል ዝርከቡ ሕጫጫታት ካብ ምፍናው ኣየቋረፀን። ዋላ እኳ ዳርባ ቃላት ክልቲኡ ወገናት ናብ ባጫ ምሕጫጭን ምሰላታትን ሰጊሩ ዝፎኸሰ እንተመሰለ ሕምረት ናይ ተወጥሮ ጉዳይ ሰላምን ኩናትን ብምዃኑ ስግኣት ካብ ምፍጣር ዓደይ ወዓለን ብደገሲ ደማዊ ግጭት ዝላደየ ህዝብታት ክልቲኡ ሃገራት ኣብ ርእሲ ዘላታ ተወሳኺት ከም ዝበሃል ኩናት ዳግማይ ከይውላዕ ከብዱ ሓፊቑ ይርከብ። ዝኸበርኩም ናይ ኪያ ሾው ቻናል ቤተሰባት ንሎሚ ሒዝናልኩም ዝቐረብና እዚኦም ይመስሉ ነይሮም። ይቕኒልና።